ሰላም ክቡራትን ክቡራንን ተኸታተልትና፣ ሎሚ ናብቲ ኣብ መፋርቕ 70ታት ግንባር ናይ ዓውደ ጥምጥም ናብ ዝነበረ ቦታ ኢና ክንወስደኩም። ብዙሕ መስዋእቲ ናይ ኤርትራውያን ዝተኸፍሎ ግንባር ወይ ድፋዓት እዩ። ድፋዕ ዓዲ ገብሩ፣ ዓዲ ያዕቆብ፣ እምባ ደርሆን ከባቢኦን። ሓደ ካብቶም ኣብ ድፋዓት ዓዲ ያዕቆብ ዝወደቐ ሓርበኛ ኸኣ ስዉእ ተኽለማርያም ተስፋዝጊ እዩ። ስዉእ ተኽለማርያም ተስፋዝጊ ንማርያም ኣብ ዓኾራት ደምበ ዓዲ ሓንስ ንኡስ ዞባ ለጎ ዓንሰባ ናይ ቀደም ሸውዓተ ዓንሰባ እዩ ተወሊዱ። ብንእስነቱ ኣዝዩ በሊሕ ምንባሩ ኣሕዋቱ፣ ፈለጥቱን መተዓብይቱን ይሕብሩ። ሓደ ካብቶም ኣብ መባእታ ቤት ትምህርቲ መቐርካ ሸውዓተ ዓንሰባ ብትምህርቱ ሽልማት ካብ ዝወስዱ ዝነበሩ ድማ እዩ ነይሩ። ጎኒ ጎኒ ትምህርቱ ናብራ ዓዃይ ምስ ወለዱ ዘካይድን ኣብ ጉስነት ጠለበጊዕ ናይ ስድራ ቤቱ ዝነጥፍን ዝነበረ እዩ። ኣብ ፈለማ 70ታት ከባቢ ዓድታት ሸውዓተ ዓንሰባ ገለ ካብቲ ንጥፈታት ቃልሲ ናይ ጀብሃ ዝካየደሉ ከባቢ ስለ ዝነበረ፣ ስዉእ ተኽለማርያም እውን በቲ ናይ ከባቢኡ ይኹን ካልእ ፖለቲካ ናይቲ እዋን እቲ ክጽሎ ግድን እዩ ነይሩ። ከም ኩላቶም ናይቲ እዋን መዛንኡ መንእሰያት ድማ ናብ ገድሊ ክስለፍ ነቒሉ። ይኹን እምበር፣ እቲ ዝነብሩሉ ከባቢ ብጀብሃ ዝተዓብለለ እኳ እንተነበረ፣ ስዉእ ተኽለማርያም ተስፋዝጊ ግን ምስ ብጾቱ ናብ ሻዕብያ ህዝባዊ ሓይልታት እዩ ተሰሊፉ። ኣብ ፈለማ 1975 ዓመተ ምህረት ድማ ምስ መዛንኡ ገሊኦም ስዉኣት ገሊኦም ህልዋት በዓል ወልዳይ ህብትዝጊ፣ ተኽላይ ብርሃነ፣ ዑቕባሚካኤል ጸጋይ፣ ተወልደብርሃን ሃይለ፣ መልኣከ ገብሩ፣ ወልደገብርኤል ገብረመስቀል፣ ምሕረት ጸጋይ፣ ተወልደመድህን ህብትዝጊ፣ እዝግሃርያ በርሀ፣ ተኽለሰንበት ገብረመድህን፣ ከምኡውን ክልተ ካብ ደቂ ቦኽረጽዮን እምባየን ካልኦትን ብምዃን ብመስመር ወኪ ዛግር ኣቢሎም ናብ ፍልፍል ሰሎሙና ወሪዶም። ብድሕርዚ ድማ ግቡእ ታዕሊም ድሕሪ ምውሳድ ቃልሶም ኣብ ህዝባዊ ሓይልታት ሓርነት ኤርትራ ጀሚሮም። ስዉእ ተኽለማርያም ተስፋዝጊ ንማርያም ኣብቲ ዝተመደበሉ ኣሃዱ ብምዃን ምስ ከምኡ ተቓለስቲ ህዝባዊ ሓይልታት ብምዃን ኣንጻር ወራሪ ሰራዊት ደርግ ኣብ ዝተፈላለየ ውግኣት ገጢሙ ኣሎ። ኣብ ብርጌድ 8 ስለ ዝነበረ ኣብ ከበድቲ ውግኣት ከም ናይ ሳሊና ባጽዕ፣ ደንጎሎን ካልእ ፈለማ ቦጦሎኒ ደሓር ብርጌድ 8 ካብ 75 ክሳብ 78 ዝገጠመቶ ሓያሎ ውግኣት ድማ ተሳቲፉ። ኣብዚ ናይ ኣስታት 4 ዓመታት ቃልሱ ንናጽነት ተዋጊኡን ኣዋጊኡን እዩ ስዉእ ተኽለማርያም። ኣብቲ ሓያል ጥምጥም ዝተኻየደሉ ውግእ ዓዲ ያዕቆብ ድማ ኣብ ነሓሰ 1978 በጃ ኤርትራን ህዝባን ምእንቲ ናጽነት ሓሊፉ። ሎሚ ሳላ ከም ስዉእ ተኽለማርያም ተስፋዝጊ ንማርያም ዝኣመሰሉ ጀጋኑ ሓርበኛታት ስለ ዝሓለፉን ስለ ዝመከቱን ድማ ኢና ኤርትራ ናጽነታ ክትጎናጸፍ ክኢላን ከም ዓለማ ልኡላውነታ ማዕረ ካልኦት ሃገራት ብኽብሪ ክትስራዕ ዝኸኣለትን። ሓዉ ነዚ ስዉእ ተኽለማርያም ተስፋዝጊ ዝኾነ ኣቶ ተኽሉ ተስፋዝጊ ንማርያም ዝተባህለ ኣብ ሕቡራት መንግስታት ኣሜሪካ ዝነብር ግዱስ ሃገራዊ ድማ እዩ። ኣብ መፋርቕ 70ታት ካብ ድፋዓት ዓዲ ገብሩ ብድፋዓት ዓዲ ያዕቆብ ሓሊፍካ ክሳብ ድፋዓት እምባ ደርሆን ከባቢኡን ንዝተኻየደ ቃልሲ ዘንጸባርቕ ታሪኽ ኣብቲ ከባቢ ብምኻድ ሃብታም ትሕዝቶ ታሪኽ ክትረኽቡ ኢኹም ዝበለና። ኢልና ጥራሕ ዘይኮነ እውን ኣብቲ ታሪኻዊ ድፋዓት ከይድና ብስእሊ ክንስንድን ታሪኽ ዝፈልጡ ሰባት ብምሕባርን ብመጓዓዝያን ካልእን ዝተሓባበረና። ክቡራትን ክቡራንን፣ ቅድሚ ቁሩብ መዓልታት ቀዳማይ ክፋል ትሕዝቶ ናይዚ ኣብ ቦታ ጅግነት ብምኻድ ምስቶም ታሪኽ ዝሰርሑ ጀጋኑ ብምዃን ቀሪጽና ዝሰነድናዮ ትሕዝቶ ኣቕሪብናልኩም ኔርና ኢና። ሎሚ ድማ ንተኽሉ ተስፋዝጊ እናመስገና ናብ ካልኣይ ክፋል ናይቲ ትሕዝቶ ንሰግር ኣለና። ክሳብ ፍጻመ ትሕዝቶና ክትከታተሉና እናዓደምና ኸኣ ነዚ ታሪኽ እዚ ብዝተኻእለኩም ናብ ኩሉ ምእንቲ ክባጻሕ ላይክን ሼርን ከምኡውን ሳብስክራይብ ክትገብሩ ንላበወኩም። ኤፍረም ግደ፣ ሰናይ ምክትታል። ክቡራትን ክቡራንን ተኸታተልትና፣ ሕጂ ኸኣ ሓደ ካብ ገዳይም ተጋደልቲ ህዝባዊ ግንባር ሓርነት ኤርትራ ኢና ዓዲምና ዘለና። ምሳና ካብ ነዊሕ ተጓዒዙ እዩ ኣብዚ መጺኡ ዘሎ። ኣብዚ ዘለናዮ ከባቢ ኣብ መንጎ ንኡስ ዞባ በሪኽን ንኡስ ዞባ ለጓ ዓንሰባን ዘሎ ኣኽራናት እዩ። እዚ ናይ ብሓቂ ናይ መዋግኢ ቦታ እዩ ነይሩ። ብፍላይ ኣብ መፋርቕ ሰብዓታት ሓያል ቃልሲ ተኻይድሉ ኣብ ብረታዊ ቃልሲ። ንሱ እውን ምስዚ ግንባር ኣብ ዝተሓሓዝ፣ ብፍላይ ከኣ ኣብ ድፋዓት ዓዲ ያዕቆብ ኣብኡ እዩ ሰንኪሉ። ዕድሜና ኣኽቢርካ ኣብዚ ምሳና ተጓዒዝካ ምምጻእኻ ብስመይን ብስም ተኸታተልትን ኣዝየ ዘመስግነካ። መን ክብል ስም፣ መዓስ ኢኻ ተሰሊፍካ፣ ኩነታት ተዘክሮኻ ኸ ናይዚ ከባቢ እዝን ብፍላይ ከኣ እስኻ ብወገን እቲ ድፋዓት ናይ ዓዲ ያዕቆብ ስለ ዝነበርካ ከመይ ከም ዝነበረ ኩሉ ዘርዝረለይ። ኣራይ፣ ኣነ እውን የመስግን። ኣነ ዓንደ ማርያም ኣስገዶም እየ ዝበሃል፣ በቲ ናይ ሜዳ ኣጸዋውዓ ግን ዓንደ እየ ዝበሃል። ንክልተ ዓመት ዝኾነ ኣብ 74፣ ባ ንክልተ ወርሒ ዝኾነ ኣብ 74 ኣብተን ቦጠንታ ዝነበራ እንዳተመላለስና ከም መልእኽቲ ገለ ነባጻጽሕ። ኣብ 75 ወርሒ ሓደ ግን ጠቕሊለ ንሜዳ ወፅየ፣ ተዓሊመ ድማ ናብ ክፍሊ ዜና ተመዲበ። ኣብ ክፍሊ ዜና ክልተ ዓመት ኣቢለ ምስ ሰራሕኹ፣ ካብኡ ናብ ቦጠንታት ከይደ። ኣብ ቦጠንታት፣ ቦጠን ሽዱሽተ ቦጠንታት ከለዋ ማለት እዩ። ቦጠን ሽዱሽተ፣ ክለይ፣ ኣመት ክለይ ማለት እዩ፣ ስውእ እዩ። መሓሪ ዑቕባዝጊ ስውእ እዩ። እዚኦም ዝመርሕዋ ቦጦሎኒ ነይራ። ካብኡ ኣብ ሓይሊ 62 ትበሃል፣ ሳልሕ ሽኮር ዝበሃል መራሒ ሓይልና ተሰዊኡ ኣሎ። ጉርጃ ንብሎ ኮሚሽነር ተሰዊኡ ኣሎ። ጅኑብ ንብሎ ምክትሎም ዝነበረ ከዓ ተሰዊኡ ኣሎ ከም ቦጦሎኒ። ካብኡ ሽዑ ስርሒታት ገለ ንገብር ነርና። ካብኡ ተኽሊል መፂኡ ንሕፅሮ ምእንታን። ካብኡ ኣብ 77 ምስ ገበርና ከዓ ኣብ ብሪጌድ ሸሞንተ በፂሕኒ። ኣብ ብሪጌድ ሸሞንተ ሰለስተ ቦጦታት እየን ነይረን። ከም መራሕቲ ናይታ ብሪጌድ ድማ ኣስመሮም ሜጀር ጀነራል ሓብጭር፣ ካልኣዩ ከዓ ክልተ እዮም፣ ሙሳ ረባዕ፣ ስዉእ ሙሳ ረባዕ ነይሮም። ኣብኡ ሽዑ እዘን ክልተ፣ እዘን ሰለስተ ቦጦን ፋሕ ዝበላ እየን። እታ ሓንቲ ብከረን ኲናት ኣትያ ነይራ። ኣብኣ ጅግና ዝኾነ ውሩይ ዝነበረ ወዲ ሓጂ ንብሎ ኣብኣ ተሰዊኡ። ንሕና ቦጦን ከዓ ነዚ በሪጤን ቋራን ንብሎ ከባቢ ኣብኡ ምስ ናይ ሱዳን ዝደዋብን ምስ ባሕሪ ኣብኡ ነርና። ሓንቲ ከዓ እዛ ናህና ኣልኣሚን እባ ወዲ ሓጂ ኣብቲኣ ምስ እባ ኣልኣሚን ኣብኣ ከዓ ስዋእ ንሱ። ካብኡ እታ ሓንቲ ከዓ ወዲ ቀሺ ዝብሎ ኣብ ታሪክ ትፈልጥዎ ኣብ ሓምሻይ ወራር ንጸላኢ ሰሊሙ ኣብ ግንባር ሻድሻይ ወራር መሪሑ ዝመጸ ሓደ ፍሉጥ ከዳዒ ነይሩ፣ ሓያል ነይሩ ቀደም። ንሱ ከዓ ሓንቲ ናይታ ቦጦን ሕጂ ኣብዚ ከበሳ ደይቡ ነይሩ። ንሕና ከዓ ከም ዝብለኩም ነይሩ፣ ደሓር ኲናት ናይ ሰምሃር መጽእ፣ ኣብ 77 ናብ ጋሕቴላይ ኲናት ጌርና። ካብ ቆራ፣ ካብ በሪጠ ተኣኻኺብና መጺና። ቦጦን ናታ ሕጂ ንባጽዕ ኣቲና። ኣብ ባጽዕ ኲናት ከም ትፈልጥዎ ነይሩ። ኣብቲ መወዳእታ ነታ ሰሊና ንምፍታን እውን ካልኦት ቦጦንታት ነይረን። ንሕና ከዓ ብእንዳ ሲሚንቶ ግርጉስም ኣቲና። እቲ ኲናት ብርቱዕ ነይሩ። ኣብኡ ክንሳተፍ ኣብቲ ተጠንቀ ምስ ኮነ፣ ስሬኻ ቆሪጽካ፣ ጫማኻ ብጨርቂ ኣሲርካ፣ ነቲ ሰሊና ክውሕጠካ ስለ ዝኾነ፣ ስሬና ቆሪጽና፣ እዚ ባ ሓቀይ ክዳን ናይ ስሬና ቆሪጽና፣ ጫማና ኣሲርና፣ ናብቲ ጥቓ ሰሊና ብሓደ ጫ ምስ ኮና፣ ሽዑ እታ ኲናት ምቅያር ገይራ። ብዙሓት ብጾት ናብታ ኣስተያየት እዮም፣ ንሕና ኣይኣተናያን፣ ንዕኦም ተኪእና ክንኣቱ በቢ እብረ ክእቶ እንዳተባሃለ ከሎ፣ እታ ናይ ማይ ጨው፣ ናይ ጸላኢ፣ እቲ ናይ ጨው ማይ ስለ ዘርግሓሎም፣ ብጾትና ብዙሓት ታሪኽ ርእሱ ዝኸኣለ እዩ። ካብኡ ጸኒሕና፣ ኣብኡ ከዓ ኣብታ ኣዋርሕ ምስ ጸናሕና፣ እዚ እንታይ ይገብር ሕጂ? እቲ ጸላኢ፣ እዚ ምቅያር ናይ ሓይልታት ኮይኑ፣ ደርጊ ሶሻሊዝም ኢሉ ኣዊጁ፣ ምስ ሶቭየት ብርቱዕ ምትእስሳር ገይሩ፣ ብርቱዕ ዝኾነ ሓይሊ ናይ ሶቭየት ኣትዩ። መራሕትና ወይ እቲ ውድብ ሓደ ውሳነ በጺሑ፣ ሽዑ እቶም ካድረታት ወይ ሓለፍቲ ትበሃል፣ እቲ መግለጺ በቢኣሃዱ ተዋሂቡ፣ ጸላኢ ከም እንታይ ይገብር ከም ዘሎ፣ ኣብ ግንዳዕ እውን እቶም ሓለፍቲ መራሕቲ መሳርያ ናይቲ ጋንታ፣ ብጻይ ስዉእ ረመዳን፣ ጸሓፊ ናይቲ ውድብ፣ ኣብ ግንዳዕ ኣኼባታት ገይሩ፣ ኣብ ሶማል እንታይ ኩነታት ተፈጢሩ ኣሎ፣ ናይ ኩባ ምእትእታው እንታይ ፈጢሩ ኣሎ፣ እንታይ ምድላው ክንገብር ከም ዘለና ከዓ፣ እቲ ሓፈሻዊ መግለጺታት ገለ ወሃብ ነይሩ በብቲ ሓለፍትኻ ደድዋዓልካዮ። እዚ ሕጂ ብሓንጎል ናይ ነፍሰ ወከፍ መጺኡ እሞ ነቶም ተትሕቲኻ ዘለዉ ኸዓ ገለገለ ክተትሕዝ ምዝላቕ። ሽዑ ኤርትራ ክንሕዛ እንዳልና ከለና እዩ እዚ ሃንደበታት ዝመጽእ ዘሎ። ናብቲ ግዜ እቲ ዝነበረ መንእሰያት ከዓ ኩላህና ደቂ 24፣ 23፣ 25 ኢና ነርና። ካብኡ እታ ኲናት ኣብ እንዳ ሚካኤል ደብላ እታ ሰሊና ዘላ እንዳ 70 ነይሮም፣ ንሕና ከዓ በታ ጎኖም ነርና። ድሓን እንዳ ብጉሩ ስርናይ ይመጽእ ስለ ዝነበረ እንዳ 70 ነታ ድፋዕ ገዲፎም ንጉሩ ስርናይ ይኸዱ። ካድር ዝመሃሩ ዝነበሩ ሒዞማ። ሽዑ ነዚኣ ጸላኢ ብርቱዕ ደብዳብ ፈጺምካ ምስ ሰብ ክትራኸብ ክትረዳዳእ ኣይትኽእልን። ብሬድዮ እሞ ኣይሕሰብን እዩ ነይሩ። ጥቓ ጥቓ ከምዚኣ ዘለና ኮይንና መን ክንዛረብ ኣይንኽእልን ኢና። ካብ ሰዓት 4 ዝጀመርዋ እታ ደብዳብ ብሙሉእ ናይ ባሕርን መራኽብን ናይ ካልእን ደብዳብ ምስ ኮነት ንግሆ ሽዑ ለይቲ ኣብታ እንዳ ሚካኤል ነይሩ፣ ኣብኡ ዝኾነ ነርና። ታንክታት ከማ ከይሰማዕና ንጎንና በፂሐን ንፈርሶ ገፀን ክኸዳ። ናይ ምዝላቕ ጉስታቮ መፂኡ፣ መምርሒ እንታይ መፂኡ፣ ሽዑ ኩልኻ ማይ ኣብ ዘለዎ ቦታ ክትብል ኣለካ ተባሂሉ። ንሕና ንበረሚ ገና ኸይና ካብቲ ኲናት ሽዑ እቲ ስታይ በርቲዕና ነይሩ፣ እቲ ባህሪ ናይቲ እዚ ክብረት ዝወሰዶ ንብሎ። ካብኡ ኣብዚ ኩነታት እዚኣ ከለና ጸላኢ ሒዝዎ እቲ ቦታ ደንጎሎ ደጎሊ ንኣስር። ካብ ደጎሊ ሕጂ ኣብዚኣ ዝብለካ ታሪኽ ክንመጽእ፣ ቁሩብ ኣብቲ ኲናት ትጎድል ኢኻ። ጎዲልና ከም ብሓድሽ ከዓ ተኽሊል ተገይሩ፣ እተን ሓይልታት ኣብቲ ድኽማ ኣብቲ ካብቲ እንዳመላላእኻ እታ ቦጦን ከም ትመሓሽ ተገይሩ። ቁሩብ ኣብቲ ስታይ ቁሩብ ጉለታ ርኢና፣ መስዋእቲ ከፊልና። ኣብዚኣ ንመጽእ ሽዑ ካብ ባጽዕ ፍልፍል ንመጽእ ብታሽሙ ጌርና፣ ካብ ፍልፍል ብእግርና ነዛ ቦታ ናይ ዓዲ ያዕቆብ ከነብል ብፍልፍል ደይብና ወኪ በጺና፣ ካብ ወኪ ከይዕረፍና ዘብዘብ እንዳልና ኣብዚኣ ድፋዕ ኣብዚኣ ዓዲ ያዕቆብ ንኣቱ። ሕጂ ዓዲ ያዕቆብ ጸላኢ ይመጾን ነይሩ ሽዑ። እንታይ እዩ ነይሩ? ምናልባት ነቱ እቶም ብጾትና ላዕለዎት ኣዘዝቲ ትፈልጥዋ ነይሮም ይኾኑ። በዚ እታ ኲናት ኣበያ ነይራ፣ እምባደርሆ ከባቢ ብርቱዕ ዝካየድ ነይሩ። እዛ ቦታ እዚኣ ስለ ዝጠርጠርዋ ይኸውን ኣነ ብሽዑ መጺና ዋላ ሓንቲ ድፋዕ ኣይነበሮን። ህዝባዊ ምልሻ ገለ ንብሎም ቆቆር እምኒ ገይሮም ከምዚ ኔና ዘሎ ኣኹን ይኩን የብልካ፣ ነዚ ናይ ቀደም ናይ ርእስኻ ጥራሕ ሓቢእኻ ትትኩሶ። ከምኡ ኮይኑ ጸኒሕና። በዓል ባጻኸልና ግን ድልዱል ድፋዕ እዩ ነይሩ። እንታይ ደኣ እዩ ገለ ኢልና፣ ደሓር ኣጋጣሚ ጉድለት ናይቲ ቦጦሎኒ ስለ ዝነበረ፣ እቲ ድኻም ናይቲ ሓይሊ ሰቡ፣ ብዙሓት ካብ ክፍልታት ከቲቶም መጺኦምና። መዓት መንእሰያት እዮም፣ ኩልና መንእሰያት ኢና፣ ግን ኣብኡ ተመዲቦም ዝነበሩ እዮም፣ ንፉዓት እዮም መጺኦምና። እንታይ እዩ ክግበር ኢልና፣ ቆቆርብ ንኹዓት ኢልና ድፋዕ ክንሰርሕ ጀሚርና። ኣብዚኣ ትበገስ ሕጂ እታ ኩለንተን ብንዮም ኣምፅኤን፣ እታ ብርጌድ 8 እያ ትበሃል፣ ከመይ ኢላ መፅያ ኣብዚ ኢለ ከተኣስራ ስለ ዝደለኹ እየ። እምበር እቲ ታሪኽ ነዊሕ ድዩ ገጥና እንተኸድና። ሕጂ እዚኣ ሕጂ ብኣ መን መርሓ ክሳብ እቲ ታሕቲ ውረደለይ። ሕጂ ኣብታ ከምታ ቀዲመ ዝገለጽኳ ተሊጥ ናይ ብርጌዳት ጌርና ክንከይድ ከለና፣ ነታ ብርጌድ ዝመርሕዋ ዝነበሩ ሜጀር ጀነራል ኣስመሮም ገረዝግሄር፣ ሙሳ ረባዕ፣ ስዉእ ሙሳ ረባዕ፣ ክልቲኦም ዝመርሕዋ ነይሮም። እቶም ሓይልታት ናይ ቦጦሎኒታት ከዓ ኣብዚኣ ናይ ወዲ ሓጂ ንብሎ ምስ በዓል በርሀ ጻዕዳ ዝነበረ ውሩይ መራሒ ሓይሊ ነይሩ። ድሓር ቦጦሎኒ ምስ ኮና መራሕ ቦጦሎኒ ኮይኑ ኣብ ከረን ሓንቲ ቦጦሎኒ ሕጂ ከይዱ እሱ ስዋእ ኣብ ከረን ተሰዊኡ። እንደገና እዚ ዝብለካ ዘለኹ እታ ሓንቲ ቦጦሎኒ ከዓ ከም ዝበልኳ ተኪኤ ቀሺ ዝብልዎ ድሓር ኣብ ሰውራ ኤርትራ ከቢድ ጥልመት ገይሩ ንክንደይ መስዋእቲ ዝኸፈልናሉ ኣብ ሻድሻይ ወራር ብሳሕል ሓደ ሓድሽ ግንባር ዝኸፈተልና ሰብ እዩ። ምስቲ ጀነራል ካሳ ዶ ገለ ዝብሎ እዚ ሓደ ነታ ቦጦሎኒ ሒዙ ነይሩ። እታ ሓንቲ ከዓ ወዲ ቀሺ ድሕዛ። ሕጂ ወዲ ቀሺ ኸዓ ነይሩ። ካብኡ እዚኦም ሰለስተ እዚኦም ኮይኖም ነይሮም። እቲ ብርጌድ ግን ሽዑ ተኽሊል ጌርናስ ፋሕ ኢሉ እዩ ነይሩ። ገሊኡ ከረን ዝሓዘ ነይሩ፣ ገሊኡ ከበሳ ዝሓዘ ነይሩ። ንሕና ከዓ ሳሕል ኢና ሒዝና ነርና፣ ከምዛ ዝበልኩኻ። እዚኦም እዮም እቶም ዝነበሩ። ኣብታ ቦጦሎኒ ናተይ ክመጻካ ሕጂ። ኣብዚኣ ናይ ቦጦሎኒ ናህና ወይ በቲ ሓይሊ ጌርና ክንከይድ ኢና። ወዲ ቀሺ ነይሩ፣ ኣልኣሚን ከዓ፣ ኣልኣሚን ነታ መራሒ ሓይልና ነይሩ። ኣብ ባጽዕ ከም ዝበልኩዋ ክንኣቱ ከለና ኣብታ ጎልጎል ናይ ሰሊና፣ ኣባ ጎልጎል ናይ ግርግሱም ኣብኣ ተሰዊኡ። እንደገና ሓደ መራሒ ሓይሊ ነይሩ፣ ገብረልኡል ንብሎ፣ ንዑ ተኪእዎ፣ እሱ ከዓ ኣብኣ ስዋእ፣ ኣብታ ገምገም ናይ ግርግሱም ከለና ስዋእ። ቀጻሊ ነቲ ምስዋእ፣ ሎሚ መራሒ ሓይሊ ዝኾንካ፣ ጽባሕ ወይ ቦጦሎኒ ትኹን ወይ ተሰዊእካ ኣለኻ፣ ናይ ሓንቲ መዓልቲ ስልጣን እያ ትወሃብ ነይራ። ቀጻሊ ነይሩ። ካብኡ ኣብዚኣ ክንመጽእ ከለና ሕጂ፣ ኣብዚ ኣዘዝቲ ዝነበሩ ወዲ ቀሽን ተስፋ ማርያም ወዲ ባሻይ ንብሎ ኣምባሳደር ናይ ኣብ እስራኤል ዝነበረ ንሱ ካልኣዩ፣ ወዲ ቀሺ ዝብሎ ከዓ ወዲ ገረዝጌር ኢና ንብሎ። እሶም ክልቲኦም እዮም ኣብዚኣ መፂና። ኣብቶም መራሕቲ ሓይልታት ከዓ ኣሕመድ እብራሂም ነይሩ ሓንቲ ናይቲ ሓንቲ፣ ናይቲ ሓንቲ ከዓ ኮኝ ኣሰፋው ንብሎ። ካልኣዩ ከዓ ወይ ክልቲኦም እዮም ምስ ሓሊባይ ብሪጌደር ጀነራል ናይ ግንባር እዚ ዘሎ ሓሊባይና ንብል እዮብ፣ ብሪጌደር ጀነራል እዮብ ንክልቲኦም እዮም ነይሮም ናይታ ሓንቲ ሓይሊ። ንሕና ሓይሊ ከዓ ተኽሊል ጌርና እምበር ክልቲኦም ንሶም ምስኦም እየ ነይረ፣ ምስ ሓሊባይን ምስ ኮኘን ኢና ነይረ። ደሓር ኣብ ተኽሊል ምስ ገበርና እታ ቦጦል ንምትዕራይ ምስ ገበረት ከዓ ክፍለ ንብሎን ኮማንድስ እዩ ነይሩ፣ ተሰሊፉ ካብዞም ዝመፁ ኮማንድስ ማለት እዩ። ንሱ መራሕ ሓይሊ ወዲ ንግሩ ንብሎ ሓያል ኮሚሽነር ናቱ ነይሩ። እታ ኲናት ኣብኣ ከለና ሕጂ ቆቁሩ ቆቁሩ እንዳኳዓልና ከለና ኣይደልደልና ነርና። ሓደስቲ ዘሎ ሎጂስቲክ የለን። ደሓር ንዛረበሉ እቲ ደጋጥም ዝነበረ ክረምቲ እዩ ነይሩ። ካብ ሰምሃር ኣብ ሙቐት ኢና ነርና፣ ብእግርና ኢና ንጎይና ንመፅእ ዘለና። ቁሩብ ነቲ ድፋዓታት ተዕረይ ምስ ኣበልናዮ ዳርጋ እንዲ ሰሙን ናይ ፀላሕናን ክብል ክኢለ ፀላኢ ነዚኣ ቦታ እዚኣ ሽዑ ከምታ ብፆና ዝገመትዋ በዚኣ መፅእ ሽዑ እዚኣ ቦታ እዚኣ መዓት ታንክታት ዝሓለፍናዮ መገዲ እንድሕር ሪኢኹም ኮንኩም ጎልጎል እዩ። እልቢ ዘይብሉ ሰራዊት ከምዚ ቀጠልያ ሓምሊ ከምዚ ግራብ ንሪኦ ዘለና ልክዕ ከምዚ እዩ ዝመስል ነይሩ። ብቀጠልያ ክዳን ዝተጎልጎስ ኣይትሪኦን ኢኻ። እንታይ ዳይታ እዚ ዝመፅእ ዘሎ እዚ ነምበር ሰብ እዩ ገለ መለ ኢልና ንጨራረብ። እሞ ኢልና ከም ኣጋጣሚ ሽዑ መራሕ ጋንታ ነይረ ብኣ ኣጋጣሚ ናይ ሓንቲ ለይቲ ስልጣን ኢልና ኢና ንቕርጨርቀላ። እቲ መራሕ ሓይሊ እናተወጊኡ ምስ ከደ ንኻ ናይ ሓንቲ ለይቲ መራሕ ሓይሊ ኮይና ሓንቲ ለይትን ሓንቲ መዓልትን ኣይዛረበላን እየ። ከም መራሕ ጋንታ እየ መዝጊበያ። ምክንያቱ ሽዑ ንሽዑ ከዓ እቲ ሓደ በዚኣ መፅእ እታ መስርዕ እቲኣ ስዋእ ክስቶ ግምት ትብሎ ኣብታ ህጁም እቲኣ ከይድ እቲ ሓደ ነቲ ትገብሮ ከምኡ ዳሪታ ትኸይድ ነይራ። ሕጂ እቲ ኲናት ኣዝያ መራር ነይራ። እታ ኲናት ተጀሚራ ሽዑ ኣብታ ቀዳመይቲ መዓልቲ ከም መራሕ ጋንታ ኮይነ መርሕ ነይረ። ኣብታ ካልኣይቲ መዓልቲ ከዓ ከም ምስ ወዲ ንግሩ ኮይንካ መን ቀይርዎም ትብል እባ ክመልሰካ ሕጂ እዚኦም ክልተ ሓለፍቲ ናይ ብሪጌድ ዝነበሩ ተቐይሮም ወዲ ቃለ ገለ ከይኸውን ግን ቀንዲ ጠዊል ነይሩ መራሕ ብሪጌድና ማለት እዩ። ደሓር ደሳለ ቃለ ወዲ ቀንዲ ግን ሹር ኮይነ ክዛረበላ ግን መራሕ ብሪጌድና ግን ነቲ ካልኣይ ንምጥቃስ ኢለ እምበሪ መርኣዋ ጌጋ ከይህልወኒ ቀንዲ ግን ጠዊል ነይሩ እታ መራሕ ብሪጌድና እታ ማለት እዩ። መእዘዚቱ እዚኣ ሃዘጋ ነይራ። ንሕና ኣብዚኣ ዓዲ ያዕቆብ ትበሃል ኢና ነርና። ሽዑ ቁሩብ ድፋዓ ሰሪሕና ኣለና። ብቦታና ምስ ሓዝና ኲናት ትጅመር ሽዑ። ኲናት ብርቱዕ እዩ። እቲ ከናለ ጨቃ ኣሎ። ሽዒና ቁሩብ ኩዒትናዮ ቁሩብ ተብተብ ተባሂሉ እዚ ዝብለካ ዘሎ ሰራዊት ማልያ ዘይብሉ ሰራዊት መፅእ ማለት እዩ። ብርቱዕ ኲናት ተኻይዱ ኣሎ ዝበሃል መስዋእቲ ጎልጎል እዩ። ድፋዕ የለን ከምዚ ዝበልኩኻ ቁሩብ ቁሩብ ኢና ኩዒትናዮ ዘለና። ብጅግነት እቲ ኩሉ መንእሰይ ኣብኡ ሓያል መስዋእቲ ከፊልና ማለት እዩ። ሕጂ ዓዲ ያዕቆብ ክንብል ከለና ክልተ ገጽ ኲናት እየን ክንፈልጣ ከም ታሪኽ። እታ ሓንቲ እዚኣ ዝብለካ ዘለኹ መጀመርያ ነዛ ድፋዕ እዛ ክንሕዝ እምበር ሙሉእ ብሙሉእ እቲ ግንባር ኣብ እምባደርሆ እዩ ዘሎ። ሻዕ እዩ ሓድሽ ግንባር እዩ ዝቆም ዘሎ። ሓድሽ ግንባር ክቆም ከሎ ንሕና በዚኣ ኢና ክንሕዝ ንመጽእ ዘለና ማለት እዩ። ምስኡ ተኣሳሲራ ትኸይድ ንንዮ ገጻ። ሕጂ እዚ ንሓውሲ ክንድልድልን ከምታ ዝበልኩ ኣቐዲመ ጎዲልና ኣለና። ሓደስቲ መፁና ኣለዉ። ዝገርመካ ኦርኒኮም ከየፃፈፍና ዝስውኡና እውን መፃና ነይሩ። በጋጣሚ ቢኖው ዝመፀ ሊስቲ ወረቐት ጥራሕ ኢና ንጥቀም ነርና። ሕጂ ኣብዛ ቦታ እዚኣ ከምዚኣ ጌርና ምስ ሓዝና ፀላኢ ጀሚሩ ሓደ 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 ነይርና። ኣብ ቃልሲ ሲ ምጥላም ኣሎ። ሓድሽ ነገር ዋላ ሕጂ ከምኡ ተጋጠመናስ ቀደም እውን ሓደ ሓደ ፈራሕ ድዩ ከዳዕ ድዩ ገለ ክህልወካ እዩ። ሓደ መራሒ መስርዕ ንፀላኢ ከይዱ ብሙሉኣታ ፀላኢ ተጠቐመላ ሲስተም ንብላ ሽዑ ኣብቲ ባፅዕ ኣጋጢሙና ዝነበረ ኩነታትን ኣብ መገዲ ሕጂ ሓድሽ ሓይሊ ንውደብ ከም ዘለናን ሓበሬታ ሂቡ ኢና ንብል። ምክንያቱ ቅልጡፍ ስጉምቲ ወሲዱ ፀላኢ ነዛ ኣሃዱ እዚ ከጥቅዖ። ምክንያቱ ኣብቲ ልሕልሕ ዝበለካ ኢኻ ትኸይድ ክሳብ ንድልድል ታዕሊምና ክንገብር ዲና መሳርዕና ከነደልድል ክንተኻኻእ ኢልና ዝመፃና ቀጥታ ኣብኡ ከሎ ከም ዘለና እያ ካብታ ካብ ባፅዕ ዝደኸምናያ ከለና ሓደስትና ምልእ ኢሎም ከሎ ግን ጅግና ጅግና እዩ። ኩሉ ግዜ ኣበየናይ መስርዕ ተመዲቡ ከማን ኣይፈልጥን እዩ ገሊኡ። ዋጋ ተዋጊና ተዋጊና ኣብታ ቀዳመይቲ መዓልቲ ሽዑ ወዲ ባሻይ ኮሚሽነርና ውጋእ፣ ወዲ ቀሺ መራሕ ቦጦልና ውጋእ፣ መራሒ ሓይሊ ኣሰፋው ኮኘ ንብሎ፣ ምስ ሓሊባይ ዝነበረ፣ እሱ ስዋእ፣ ሓሊባይ ተወጊኡ ይኸይድ። ኣሕመድ ኢብራሂም ተወጊኡ ይኸይድ። እዚ ዝብለካ ክፍለ ንብሎ ኮማንድስ ተወጊኡ ይኸይድ። ብሙሉእ እቲ ሓይሊ ዝብል መራሕቲ ጋንታታት ከለና ዝመጻና፣ ሕጂ ጎሚዳ ኣሎ፣ እዚ ናይ እምበር ዘሎ በዓል ጎሚዳ ኣለዉ። ብንዮ ኮይኖም ሽዑ በዓል ጎሚዳ ነቲ ሓዊ ዘሎ ትኩእዋ ኣብ ሓንቲ ዓዲ ያዕቆብ ኣላ። እዚ ጎቦ ዝኸው ኢልና ኣሎ። ኣብ ወላ ብርኽ ዝበለት ጎሚዳ ኣብኣ ኮይኑ ከም ነታ ኣብኡ ዘላ ይእዝዝ። በዓል ኣነ ዘለና ኢኻ ከምዚ ኢላ ምስ ወረደት ክሳድ ኣላ። ሓንቲ ቅጀት ኮይንና ንእዝዝ ንወሃሃድ። ኣብ መወዳእታ ተቐዳሚት መዓልቲ ጽቡቕ ንዕወት። እዚኦም ዝብለካ ብጾትና ኩሎም ኣብዛ ጎልጎል ውጋእ ውጋእ ስዋእ ተሰዊኡ ኣሎ። በዓል ወዲ ተኸሊሎ ገለ ብዙሓት ነይሮም እናተሰውኡ፣ ሕጂ እቲ ግዜ ከይድ ኣሎ። እንታይ ከኣ መጺኣትና ሽዑ፣ ከምዛ ዝበልኩኻ ተኽሊጥ ግብር ኣቢልናሲ፣ ኣብ ውሽጢ ሰሙን ኢና ንመጽእ ዘለና ሕጂ። ኣብኡ ክስቶ ክስቶ ክንበሃስ ኣይንኽእልን ኢና። ብጀካ እቶም ቅድም ንፋለጥ ነበርና። ሕጂ በዓል ጠረው ዝበሃሉ ነይሮም፣ እቲ ጥቓይ ነይሩ፣ ገለ መለ እዚኦም ሪጋ ሒዝና ዝነበርና ኢና፣ ከም መራሕቲ ጋንታታት ኮይና። ኣብታ ቀዳመይቲ መዓልቲ ሽዑ፣ እታ መራሒ ፖሊስ ዝነበራ፣ ኮማንድ ዝነበራ መእዘዚቱ፣ ጠዊል እንታይ ይገብር፣ ምሸት፣ እታ ቀዳመይቲ መዓልቲ ጥዑይ ኮይና ስለ ዝነበርና፣ ከፍ ኢልና፣ ከፍ ኢልና፣ ሰብና ዳርጋ ውጉእን ስዉእን ኮይኑ። ሕጂ ኮፍ ኢልና ንዘራረብ፣ ምስ ወዲ ንግሩ፣ ሓያል ወዲ እዩ ነይሩ። ዋእ፣ ስማዕ እንዳ ዓንደ እዛ እንታይ እያ፣ ከመይ ክንሕዛ ገለ ንበሃል። ዋእ፣ እሞ እዛ ድፋዕ ሎም ለይቲ ክንሕድራ ንኽእል ኢና። ንግሆ ግን ገለ ነገር ረዳት ተዘየምጺእና፣ ብምሉእ እዚ ግንባር እዚ ሓደጋ ክኣቱ እዩ። ምክንያቱ ረቂቕና ኣለና ሕጂ። እሞ ዓንዲ ካብ ሬድዮ ክንዛረበላ ኣይንኽእል ኢና፣ ንዓ ናብ ጠዊል ኪድ ብለኒ። ክልቴና ተረዳዲና፣ ኣነ ናብ ጠዊል፣ ለይቲ ናብ ሃዘጋ ኸይድ፣ ዋ ጠዊል፣ እዛ ኩናት ከምዚኣ ኮይና ኣላ። ስለዚ ኣብ ሓደጋ ኣቲና ስለ ዘለና፣ ሓለፍትና ኩሎም ትሪኦም ኣለኻ፣ ከይዶም ኣለዉ፣ ፈሊጥካዮም ኣለኻ፣ በባዕልና ኢና ተተኻኺእና ንኸይድ ዘለና። ስለዚ ሕጂ ረዳት ብሬድዮ ክንዛረበካ ኣይደለናን፣ ገለ ሓይሊ ረዳት ኣምጺእና ነዚ ቦታ እዚ ክንዓጽዎ እንተዘይክኢልና፣ ንሕና ብኣ ክንስዋእ ንኽእል ኢና፣ ጸገም የብልናን። ለይቲ ክትሓድር እያ። ንግሆ ግን በዚኣ በጦን እዚኣ ፈሪሳ ከይትበሃለካ፣ ጸላኢኻ ልዕሊ ኩሉ ነዚኣ ተፍሪስዋ ኸኣ ነታ ግንባር ኣብ ሓደጋ ከእትዋ ስለ ዝኾነ፣ ገለ እተሓሰበሉ ንብሎ። ደሓን ዓንዲ ተረዲኤካ ኣለኹ እሞኒ፣ እሶም ክልቲኹም እስኻ ነታ ሓይልኹም ዘሎ ምስ ወዲ ንግሪ ኮንኩም መሓዝዋ። ሕጂ ጥራሕ ለይቲ ሕድርዋ እምበር ንግሆ፣ እንዳ 44 ነይራ ሓንቲ፣ ካብ ድርፎ ኣቢላ ብኔው እያ ነይራ። ንሳ ትመጽእ ኣላ፣ ንግሆ ወጋሕታ ክትመጻኩም እያ ኢልና። ኣብኡ ኣጋጣሚ እንታይ ጥቀም ሕጂ ብዙሓት ምስቶም ሓደስቲ ዝነበሩ ውጉኣት ሒዞም ዝኸዱ ብዙሕ ውጉእ ስለ ዝነበረና ኣብኡ ጸንሑኒ። መዓት ተጋደልቲ ጸንሑ ማለት እዩ። ሓደስቲ እዮም፣ ገለም እስከ ንዑቶም ናይ ክስቶ፣ ናይ ክስቶ፣ ናይ ክስቶ፣ ናይ ከምዚ ሓይልታት ዝኾንኩም ኢለ ኣብዮም 30 ሰብ ረክብ ኣብኡ ሽዑ። ውጉኣት ሒዞም ዝኸዱ፣ ስርዕ ተበልኩም 30፣ ተሓጒሰ፣ ተሰራዒ ኢለ ነዚኦም ሒዘ ትኺለ ጎይለ። እታ ሰዓት 3 ኣቢለ ድፋዕ ኣቱ ሕጉስ ዝብል እዚ ወዲ ንግሩ፣ ካበይ ምጺኻ እዚ ኩሉ ሰብ ብለኒ። ዋ፣ ኣታ ኣነ ከምታ ተባሂልና ምስ ጠወል ክዛረብ ከለዎስ ኣብቲ ደንበ ብዙሓት ተጋደልቲ ድዮም ዕጉግ ዕጉግ ይብሉ። ሕጂ ሓደስቲ እዮም ገሊኦም። ከምዚ ጥሪት ኣብ ገለ ምስ ኣተወን ዕግሽግሽ ዕግሽግሽ ዝብላ መሻኪን ሓደስቲ እዮም ክዋግኦም ውዒሎም ውጉኣት ሒዞም ከዓ ዝኸዱ እዮም። ፈሪሖም ኣይኮኑን፣ ውጉኣት ሒዞም ዝመጹ እዮም። ካብኡ ግን ዋና ደልዩ። እዚኦም ሕጂ እዮም ሽዑ መፅየ ንኩሎም ኣኼባ ግብር ኣቢለ ለይቲ መገዲ እንዳኸድኩ ትማል ምሽ ርኢኹም ኣለኹም እዛ ኲናት ዝገበርናያ፣ ሕጂ ከዓ ከምኣ ክንደግማ ኢና። ኣጆኹም ገለ መለ ተባሂልና፣ ኣጆኻ፣ ኣጆኻ ገለ መለ ኢልና። ዘብ፣ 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 ዘብ እናልና ምስ ኢለ ነጊረዮ ከምዚ፣ ዋእ፣ ሕጂ ተጠቒምካልና እንዲኻ ገለ መለ ኢሉ። ነዚኦም ከዓ እንታይ ጌርና ሕጂ? እቲ ዋላ ብውሑዳት ንኹን፣ ነዚ ሓሽከት ናይ ኢትዮጵያውያን ንስዕሮም ሓደ ምስጢር ኣለና። ኩሉ ግዜ ከምቲ ንዛረበሉ፣ ታሪኽና ናይ ኒሕ እዩ፣ ናይ ዕላማ እዩ፣ ናይ ምትኽኻእ ባህሊ ዘለና እዩ። ዝኾነ ይኹን ሰብ ሕጂ ዋ ከምዚ ኮይኑ ከምዚ ክብል ከሎ፣ ኣነ በዛ ውልቀ ይኣምን እየ። ማለትሲ፣ ዋላ ትማል ትማል ኣብ ሓንቲ ሰለስተ ኣርባዕተ መዓልቲ እንድሕር ኣይትካዮ ኣብ ድፋዕ ክትክኣካ ምዃኑ ትኣምን ኢኻ። ሕጂ እዚኦም እንታይ ጌርና ኢና? ሕጂ ምስ ተዋሓድና ሓንቲ ብዚኣ ከላሽን ናቶ ንገብር፣ ኣብቲኣ ከላሽን ንገብር፣ ኣብቲኣ ክሳይ ንገብር። ሕጂ፣ ኣብታ ቀዳመይቲ መዓልቲ ሕጂ ቁሩብ ክረድኣካ፣ ከላሽን ብሙሉእ እቲ ተተኳሲ ተወዲኡ። ምኽንያቱ ሓደ እተን ሒዝና ዝመጸና እየን። እታ ሓንቲ ክሳብ ክንደይ መራር ነይራ እታ ቀዳመይቲ እዋን፣ ካብ ባጽዕ መጺና ምስ ዕጥቅናስ፣ በቲ ዕጥቅና ከለና ሎጂስቲክ ሕሰብ ካብ ሳሕል ክመጻ፣ ካበይ ከም ዘላ ሓዱ ሓድሽ ቦታ ክትሕዝ ዘለኻ። ጸላኢ ካብ ኣስመራ እዩ፣ ካብ ፎርቶ እዩ ደምጸን ዘሎ ኣጽዋሩ። ጥይቱ ዘሎ፣ ገለመለ እዩ ዘሎ። ንሕና ግን ብየን ክመጻና ኣለዎ ማለት እዩ። እንደሰን ዕጥቅና ጌርና ጥራሕ ኢና ንዋጋእ ውዒልና። ምሸት ብሙሉእ ወዲእና እቲ ስታሽን እንታይ ኢና ክንገብር ተባሂልና ኩልና እቶም ሓለፍቲ ዝተረፍና። እምበኣር ማእለያ ዘይብሉ ነቶ ስለ ዝማረኽና፣ ሓይሊ ናቶ ዝበሃል ጥራሕ፣ ብረት ናቶ ዝዓጠቐ ካብ ሶቭየት ዝተዓጠቑ ጸላኢ ንዐን ሕጂ እዩ። እዞም ኩሎም ዝማረኽናዮም፣ ዝቐተልናዮም፣ ግፍት ሓዲርናዮም። ጥይትና መሊእና እንታይ ጌርና? ብሙሉእ ካላሽና ኣውሪድና፣ ነቲ ናይ ጸላኢ ብረት ዓጢቕና፣ ምኽንያቱ ጥይት ክንረኽበሉ ምእንታን። ንሕና ወዲእና ኢና፣ ክመጻና ኣይክእልን እዩ። ንመን ከ ስደደለይ ክትብል ኢኻ? ጌና እዩ ዘሎ፣ ጌና ሽዑ እዩ ዝውደብ ዘሎ። ድስትና የለ፣ ገለ የለ፣ ካብ ባጽዕ ኢና ንመጽእ ዘለና። ካብኡ ሽዑ ንዑ ዓጢቕና እንታይ ጌርና ሽዑ? ገለ ገለ መህጀሚ ዝኾና ካላሽናት ኣትሪፍና፣ ሓንቲ ናቶ ኣብዚኣ ትገብራ፣ ሓንቲ ብቲ ትገብራ፣ ሓንቲ ብቲ ትገብራ፣ ተብለን ምስቲ ዋሕዲ ሰብና። ሽዑ እንታይ መምርሒ ሂብና? ኩልኹም ማዕረ ከይትትኩሶም። እዛ ብረት እዚኣ እንድሕር ሕጂ ተኩሳ፣ ድሓርቲ ሓንቲ ትኩስ ነየው ደላ፣ እታ ሓንቲ ኸኣ ነየው ደላ፣ እታ ሓንቲ ኸኣ ነየው፣ ኣጽንዕወን ከምዚ ሪለይ ዓይነት። ምኽንያቱ ሰብ ጎዲልና ኣሎ፣ ንጽባሒት ኢና ንዛረበላ ዘለና ሕጂ። ሕጂ ከምኣ ጌርና ንግሆ ሕጂ ጸላኢ ኣይኣተወትን እታ ረዳት ክትመጸና ዝበልናያ። ሕጂ እሞ ሕጂ ጸላኢ እንታይ ገይሩ? ጀሚሩ ሕጂ ክመጽእ። እንታይ ግን ፈራሕ ኣሎ ማእለያ፣ እቲ ጎልጎል ሬሳ፣ ሬሳ፣ ሬሳ ስለ ዝኾነ፣ ሬሳ ረጊጹ ዝመጻካ ኣምሓራይካ ክዋግኣልካ ኢልካ፣ እወ፣ ናይ ጸላኢ ሬሳ፣ ሬሳ ኮይኑ ስለ ዘሎ፣ ዋላ ሓንቲ ድፍረት ኣሎን፣ መዓንጣ የብሉን እንጂ ዕላማ የለን፣ መዓንጣ የለን። ኣብኡ ዝሪኦ ዘሎ ነቲ ምስኡ ዝመጸ። ነዚአን ረጊጸን ዝመጻ ሰራዊት መዓንጣ ኣልይወን ክትደሃጅማ ኣይኮናን እንጂ። ግን ብዝሒ ስለ ዘሎ፣ እቶ ስለ ዘለዎም፣ እንታይ ብሲስተም ጌርና ሕጂ ንሕና ክሳብ እታ ሓይሊ ትመጽኣና ከነጻንሓ ስለ ዘለና፣ ንሱ እንታይ ይገብር ሕጂ? እታ ናይ ትማሊ ርእያ ስለ ዘሎ፣ ኩሉ ሓይሉ መጻና ይምለስ። ምእማን ይስእን። ክሃጅሙና እዮም። ገለ እንዳለ ከሎ ሙሉእ መዓልቲ ውዒሉ። ሰዓት 4 ኣቢሉ ሽዑ ገምጊምና እቲ ሓይልናስ ክሳብ ከም ደላ። ሕጂ እንታይ ንገብር ነና? ከምዛ ዘልኩ ኣሎ፣ እዛ ክሳብ ኢና ሰሪዕናዮ ዘለና እዘን ብረት። ሕጂ ሓንቲ፣ ሓንቲ፣ ሓንቲ ቶክ፣ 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 ቶክ ብላ እሞ ጸላኢ ሕጂ ሓደ ስነ ኣእምራዊ ጸቕጢ ኢና ንፈጥረሉ ዘለና ክሳብ ንድልድል ማለት እዩ፣ ብልሓት ማለት እዩ። ኣብ መወዳእታ እምበኣር መጺኡ፣ እሞ ክንኣቱ ኢና ገለ ብለኒ፣ መራሕ ጋንታ ነይሩ፣ ሬድዮ ገይሩ። ኣንተ እንታይ ኣቲና ኢና እኳ ክንሃርመን እምበር ክንሃጅም እብሉ። ኣብኣ ከሎ ደሓን ሓንሳብ ጽናሕ ርእየኒ ክባይ ዘለኹም። ወኣቲና ኢና እኳ ታንኪ እቲ ሻምብቆ ሕጂ ከምዚ ገይሩ ነው ኣብቲ ኣንድ ኣርባዕተ ሓሙሽተ በታ ንሕና ዘለና እቲ ዓቢ ዘሎ ብንየው እዩ። ሕጂ ናይ ነቲ የድዕለካ ዘለኹ እዛ ታሪኽ እዚኣ ተቐዳመይቲ ኲናት ናይ ዓዲ ያዕቆብ የድዕለካ ዘለኹ። እቲኣ ባዕሎም ባዕልዋ ክብሉ እዮም ክዕለካ ስለ ዝኾንኩ። ሕጂ ደሓን ደሓን ርእየካ ኣብ ጥቓኻ እኒኦ ዘለኹ ብሎ ነቲ ብጻይና ኣዕልሎ። እሞ ኣትዮ ወዲ ሻምብቆን ወሪዱ እኳ እዩ ንበሃል። ወሪዱ ኣሎ። እንድዮ እሞ እንታይ ሕጂ ክሻፋ ጌርና ርእይ ተበልና ምስቲ መቃልኣየ ኣብታ መዘዝ ኮይና እዚ ሓይሊ ከም ኒዮ፣ ከም ኒዮ፣ ከም ኒዮ እቲ ጎይታ ረዳት ትመጽእ። ካብ ሃዘጋ። ካብ ርሑቕ እንተ ርኢናያ ትጎይኦ ሞራል ደሓን በል። ጀሚሩ እቲ ኲናት፣ እቱ ክብሉ ከለዉ እቶም ብጾትና፣ እታ ኲናት ክትጅምር ሓንቲ ኮይና ዝሰነ ሕጂ ክኣትዋና ማለት እዩ። ሕጂ ሓንቲ ምስዛ ዕለካ እንታይ ፈጢራትና ኣብ ላዕሊ፣ እቲ ናይ ዓዲ ያዕቆብ ዘሎ ኣብቲ ገዞም መዓት ንህቢ ነይርዎም እቶም ዓዲ። እቶም ንህቢ ቆፎ ምስ ሃረሞም ኩሎም ተበርጂሖም። ብምሉኦም ነቶም ተጋደልቲ ወሪዶሞም። ክገርመኩም ናይ ንህቢ መርዝን መንከስትን ካብ ጥይት በርታዕካ። ካብ ድፋዕ ከይፈትዉ እቶም ተጋደልቲ ክወፁ ተገዲዶም ሽዑ። ኣብ ጉድጓድ ኮይና ካብ ንከስ ካላስ ኢሎም ፋሕ ኢሎም ንፋስ ሃረመና ኢሎም ዝዋግኡ ነይሮም እቲ ንህቢ ዓሲልዎም ማለት እዩ። ሕጂ በቃ እሞ እንታይ ኢና ንግበር? ንእተወን፣ ንእተወን ተባሂሉ ኣብኣ ከለና ሽዑ ኣብታ ጎልጎል ምስ በጻሕና ካልኣይ መዓልቲ እያ እዚኣ። ኣብኣ ሕጂ ሴም ልክዕ ሽዑ መዓት ሓይልታት መጻና። ካብ እንዳ ብርጌድ 23 ወዲ መረስዕ ንብሮ መራሕ ብርጌድ መራሕ ወተል ኮይኑ ነይሩ ደሓር ስውኡ ኣብ ካልእ ማለት እዩ። ኣብ ካልእ እዋን ሓንቲ ሓይሊ ሕጂ መጺኡ ተረዳዲእና ኩላህና እምበኣር ኣብዚኣ ንብል ተሃስዮም ከይዶም። እዛ ናይ እንዳ መሹ መጺኣትና ልክዕ ከም ምሳና ተሃስያ ንሳ ብርቱዕ ኲናት ነይሩ። ጎልጎል ኢኹም ትሪኢኹም ዓዲ ያዕቆብ ብቐረባ እዮም ዝመጹኻ ዘለዉ። ንስኻ ኸኣ የብልካን ሎጂስቲክ ብናይ ናቱ ነታ ካልኣይቲ መዓልትስ ብሙሉኣ ከም ታሪክ ክነግረኩም ዝኾነ ጥይት ስለ ዘይመጻና ብሙሉእ እቲ ጥይት ናይ መሓራ ቀይርና ብረትና ብረት ናቶም ከም ዝዓጠገና መዓት ጥይት ስለ ዝረኸብናሎም ብኣ ውዒልና እታ እተን ንሓና መሓለውታ መህጀሚ ኣብ ከላሽን መሓለውታ እንዳገበርና። ሕጂ ከምኣ ጌርና እታ ድሓር ሃጂምና ኣብታ ጎልጎል እታ ናይ መወዳእታ ምሸት ንገብራ። ሽዑ ጸላኢ ኣብ ክልተ መዓልቲ መሪር ሙሉእ ሙሉእ ምስ ረገፈ ትኽ ኢሉ ነዚ ሕጂ ግንባር ንዛረበሉ ዘለና ናይ ዓዲ ገብሩ ንብሎ ዘለና ትኽ ኢሉ ናበይ ይመጽእ ሕጂ? እቲኣ ትፈሽሎ እዛ ናይ ዓዲ ያዕቆብ እሳ ምስ ፈሸለቶ ትኽ ኢሉ ኣብዚ ናይ ዓዲ ገብሩ መጺኡ ነዚኣ ትርእይዋ ዘለኹም ድፋዓት እዚአን ዓበይቲ ጎቦታት ንሕና በይነው ኢና ከምዚ ኢልካ ሽዑ ናብዚ እዩ ዕላምኡ እንታይ ገይሩ እታ ስትራተጂ ሕጂ ናይ ዓዲ ያዕቆብ በቲኹ ሰረጀቓ ገጹ ንተኮር ነዚኦም ናይ እምባ ደርሆ ዘለዉ ክበትኮም ዝሓሰበ ከበባ ክእትዎም እሳ ምስ ኣፍሸልናያ ካልኣይቲ ሽዑ እንታይ ኣምጺኡ በዚኣ ገይሩ ወሪዱ ነዚኣ ሕጂ ነታ ገዛ ዓዲ ዝርኤናያ ንዓዲ ንኣምን ወሪዱ ትኽ ኢሉ ሽዑ ንዒላ በረድ ገጹ ክበትኽ ሽዑ እዚ ሓይሊ እዚ ብምሉኡ ኣብ ክኣቱ እዩ እታ ስትራተጂ ናይዚኦም እታ ኣነ ዝግምግማ ማለት እዩ በቲ ዓቕመይ ናይ እቶም ላዕለዎት ሓለፍቲ ከመይ ርእይዋ ናቶም እያ እታ ኣነ ዝግምግማ ነበርኩ ሽዑ ግን በዚኣ ገይሩ ኣብዚ ሕጂ ብርቱዕ ኲናት ተካይዱ። እዚ ትሪእዎ ዘለኹም ድፋዕ ይብሉ፣ ገለ ይብሉ። እዚ ድፋዕ ንዛረበሉ ገለ መለ ብሙሉእ ዝጎልጎል እዩ ሕጂ ከም ጭርጭር ዓበደ ኮይኑ። ብርቱዕ መስዋእቲ ከፊሎም ካብ እግሪ መሊሶሞ። ታሕቲ ወሪዱ ነይሩ። ካብኡ ጨልጊሞም፣ ጨልጊሞም ነዚ ሒዞሞ። እዚ ግንባር ዝፈሽል ኣብቲ ቀዳማይ እዩ። ኣነ ሕጂ ኣብታ ዓዲ ያዕቆብ ሽዓ እዛ እግሪ እዚኣ ታሪመ ድስንክል ማለት እዩ። ሕጂ እዚ ነቲ ታሪኽ ናይ ቀዳማይ ናይ ዓዲ ያዕቆብ ዝበልኩኻ እንታይ ድሃርመካ? እዚ ጥይት እዩ ማለት ንህጅም ኣለና። ሽዑ እዚ ገጅፍ እዩ፣ እዚ ዘጀልዕፊ እዩ ነይሩ። እንዳጉይኻ ስለ ዝኾንካ እንታይ እቲ ዓይነት ብረቱ፣ ኣነ ግን ከም ንሪኦ ሽዑ ከምዚ ናይ ድሽኩ ዓይነት ገለመለ ከምኡ እዩ። ምኽንያቱ ስዑር እዩ ወሲድዎ ነዚ። እቲ ካላሽን ሓፂር ተኾይኑ ሓፂር እዩ። ሽዑ ሓንቲ ከዕልለካ ናይ ጅግንነት ገለመለ ኣብኡ ወዲቓ ሰዓት 5 6 ኮይና ነይራ እታ ምህጃም። ኣበይ ኣይንቕጽልን ሕጂ እታ ሪኢኹማ። ዕላማናስ ምኽልካል ጥራሕ እዩ። ምክንያቱ ዓለም የለን ኣበይ ከነብፅሖ፣ ፎርቶ ከነብፅሖ ኣይኮናን፣ መምርሒ ከዓ ከምኡ ኣይኮነን ዘሎ፣ ንከላኸል ኢና ዘለና። ሕጂ ኣብታ ድሮኣ ውግኣትና እንታይ ይገብረካ ሕጂ ምስ መሰ ንሱ ግልብጥ ብለካ እዩ። ከምዚ ክስታይ እዩ። ሕጂ ድፋዕ ክንምለስ ኣለና። ሕጂ ነብኣ ምስ ወደኩም ምምላስ ስለ ዝነበረ ንእሽተይ እቲ ወዲ ክንድዚኦም ኣይኮንኒ። ንእሽተይ እቲ ቆልዓ ሓኪም ናይ ኣሜርናያ ኣብኣ ወዲቐነ እሶም ናብዚ ምስ ኣበሉ እንታይ ጎየ መጻኒ። እሞ እንታይ ትገብር መጺኻ ብሎ። ዋ፣ እንካ እዛ ሬድዮ ኪድ ውጻእ ኢለ ነታ ሬድዮ ዝራኸበላ ዝነበርኩም ውጻእ እዚኣ፣ እዚኣ ከይትተሓዝ ውጻእ ብሎ። ኣይከይን የብለኒ። ዋ፣ ንእሽተይ እዩ። ካብቶም ሓደስቲ ዝመጸ ሕሰብ ሕጂ ሓንቲ ከም ታሪኽ ክነግረኩም ደልየ። ሓድሽ እዩ። ቁሩብ ኢና ምሂርናዮ ናይ ኣጋር ሕክምና። ኣይከይን ገዲፈካ ብለኒ። ዋ፣ ጸላኢኻ መጺኡ ዘሎ ሕጂ። ምሸት ምሸት ነተን ቦትኡ እዩ ዝምልስ። ንሕና ኸዓ ቦት ጨልይምና፣ ሃጂምና፣ ቀቲልና፣ ዝሓዘ ሒዝና ኢና ኣብታ መዋዕሊና ድፋዕና ንኣቱ። ሕጂ ከይተልኮ እዚ ቆልዓ ኣበይ ወላ ብእምኒ ገይረ፣ ከምዚ ገይረ ሃርሞ። ኪት ኢለ ሃሪመዮ ብእምኒ። ኣይከይን ዓንደ ኢለኒ። ዋ፣ ኣንታ ንዓባ በጃ ንዓኺ ምሸት ምጻኒ ሪኢኻ ዘለኻ እዛ ቦታ። ትማል ምሽ ኣውጺእናዮም ተጠዊና፣ በቲ ተጠዊና። ረኣየኒ፣ ኣበይ ከም ዘለኹ ረኣየኒ። ኣምሓራ ክሓልፉን እዮም ስቕ ኢሎም፣ ከም ስዉ ክርእዩን እዮም። ደሓር ግን በቲያ ተጠዊኻ፣ በዚ ኣቢልካ መጺኻ ተውጻኒ። ሓብሮም ጥራሕ ንብጽሖ ንኺድ። ሓንቲ ይኮኒ ክትረኽቡሉ፣ ለይቲ ከተውጽኡሉ ምዃንኩም ፍለጥ። ሕጂ ግን ክልቴና ኢና ክንልከም ኣብዚኣ። ኣብ ዩኒት መራሕ ጋንታ ሕጂ ይርእየኒ ብንየው ኣብቲ ክምለሱ ከለዉ። ደሓን እንታይ ኢልዎ ሓደ ብንየው፣ ኣንቲ ከዓ እንታይ ኢልዎም? ሬድዮ ስታይ ስእነኒ፣ ኣብቲ እንዲ ወዲቑ ገለ ኢሎሞ። ሕጂ እቲ ቆልዓ ክቃለሰኒ ከሎ ይርእየኒ ካብቲ ርሑቕ ቁሩብ። እቲ ብጻይነት እዩ ከምጽእ ደልየ ሕጂ። ንሱ ተመሊሱ ሓዚልኒ እቲ፣ እዛ እግረይ ከምዚ ከምዚኣ ትብል እቲ ንእሽቶ ቆልዓ ንሕና ማለት እዩ። ነዚኣ ሒዝዋ እሱ ሓዚልኒ ወጽእ። እሱ ኸዓ ነታ እግረይ ይሕዝ። እሰን ከኣ ሓዞ ሓዞ ክሕዛና እየን ዝደልያ። እቲ ድፋዕ ከኣ ቀረባ እዩ። ኣብኡ በጋጣሚ ፍንትት ኢልና ስለ ዘለና፣ ሕጂ፣ ኣብኣ ኣብታ ካናለ እትወኒ። መዓት ተኹሲ ገይሮምላ ክሕዛና ኣይከኣላን። እዚ ቆልዓ ወጺኡ፣ እዚ መራሕ ጋንታ ከኣ ወጺኡ። ሕጂ ኣብኣ እምበር ንዑ ንዑ ኣልዕልዎ ንዓንደ ኢሉ ኣብዚ ነጸላ በትሪ ጌርካ ከኣ ውግእ ተውጽእ። ትሕዝነኒ ሕጂ ትዝክራ። ንዓይ ኣልዕልዎ ኢልዎም። እታ ዝመጸት ሓይሊ ሃጂማ እንድያ ውዒላ ዘላ። ተመሊሳ ምሻላ ክልቲኦም እዮም ሓለፍቲ ዘለዉ ሕጂ በዚ ወገን እዚ። በቲ በዓል ጎሚዳ ኣለዉ። እቲ ሓደ ግንባር ከምዚ ኢሉ እዩ ዘሎ። በታ ንሕና የድዕለካ ዘሎ። ሕጂ እንታይ ኢልዎ? እሞ ክልቲኦም ተራዱ በሉ። ከይድና ንሕና ስኢሉ እዮም። ንሓን ንሓን እንደ ዘጥራ በል። ገለመለ ተባሂሎም ክልቲኦም እዛረቡ። ከመይ ንሓዛ፣ ኣበይ ንሓዝ ገለ እንዳሉ ከለዉ። ሕጂ ንዓይ ሽዱሽተ ተዓይኒ መሓዝያ ኣብታ ጎልጎል ተሰኪሞም እንዳኸዱ ከለዉ ብዙሓት ኢና ውግኣት ዘለና። ሕጂ ከምዚ ኢለ ጥንቅልዕ ደቂሸ ከለዉ፣ ሳዕ ኣብታ ምሸት ክልተ ነፈርቲ መጻ ሽዑ። ክልተ ነፈርቲ መጺኤን በዚ ሰሜን በዚኣ ኢለን ተተኺለን፣ ኣነ ከምዚ ኢለ ድሪኣን ዘለኹ ሕጂ። ተኺለን እዞም ክልተ ደቂ ምሽ ማያጡም ዘለዉ፣ ልክዕ ኣብኣ ተውድቐሎም ነዞም ክልተ ሓለፍቲ። ይህ ሸነብ ዝበሃል መራሕ ሓይሊ ካብ ኒዮም ይመጽኡ ዘሎ፣ ካብ ደርፎ መጺኡ፣ ኣብቲ ኲናት ውዒሉ ኣሎ። ነታ ኲናት ንጽባሕ ከመይ ገይሮም ክቕጽልዋ ከም ዘለዎም ይረኣዱ። እዚ ሓደ መራሕ ጋንታ ነበረ፣ ካልእ ነታ ናተይ ቦታ ተክእ ኢለ ኣለኹ። ከም ዝበልኩኹም፣ ናይ ሓንቲ ለይቲ፣ ናይ ሓንቲ ለይቲ እያ። ክልቲኦም ሽዑ ኣብኣ ትወድቕ ሪኣ። ድሓር፣ ዋይ፣ እዚኣ ደኣ ኣብታ ናሶም ደፋን እውን ዝነበርዋ እንድያ ደኣ ወዲቓ ኢለ ስቕ ኢለ ጥራሕ ዓይነይ ዕምት ኣቢለያ። ድሕረይ ዝነበሩ ውግኣ ሽዑ ኣይቆሰንኩን። ደድሕሬ ሽዑ ሽዑ እዩ ዝውጋእ። በዚ ከይድ ስኻ በቲ ከምዚ ገለ ዓይነት ንብሎ ከምኡ እዩ። በቲ ተሰኪሙ ከይድ፣ ሓደ ከይድ፣ ሓደ ከይድ። ድሓር ድሕሪ ዝመጹ ኣታ፣ በዓል ኣብ ሸነብ፣ በዓል ጠረው፣ ደሓን ድዮም እታ ሮኬት ኢሎም ናብኦም እንድያ ወዲቓ ኢሎምኒ። ሕጂ እቲ ታሪኽ ንዓኻ ተመሊሱ ኣውጺእካ፣ ኣምሓራ ከይሕዛኻ ተወጊእካስ፣ ንዓኻ ኣብ ጉድጓድ እትዩ ንሱ ተበገስ ኢልካ ኣውጺእካስ፣ ንሱ ብዛዕባ እታ ድሕሬኻ ዘላ ኲናት ከመይ ገይሩ ክመርሓ እንዳተመያየጠ ከሎ፣ ድሕሬኻ ስዋእ። እዚ ነይሩ እቲ ታሪኽ ናይቲ ፍጻመ ዝነበረ። ዝኾነ ግን ብዙሓት ጀጋኑ ናብኡ ከይዶም፣ ኣብቲ መናብሮ ምእንታን ከይንወሓልካ፣ ኣብቲ መናብሮ ኸ ዝብል ሕቶ ርዱእ እቲ ባህርያዊ ሽግራት ዘጋጥመና ነበረ። ሓደ ማይ እዩ። ጨፈቃ እዩ፣ ክዳን የለን፣ መግቢ የለን። ምክንያቱ ካብ ባጽዕ ኢና መጺና ዘለና። ህዝብና ጌና እዩ ዘሎ፣ በዚ ኣይተወደበን ኣሎ። ሽዑ እንታይ ኣብ ኣተዓባብያይሲ ኣብ ሓውሲ ገጠርን ሓውሲ ከተማን ነይሩ። ሕጂ ቀደም ንኣሽቱ ኮና ጥሪ እንዳጓሰኻስ ሓምሊ ግደ በሉ ገለመለ ዝበሃል ኣሎ ኣሕምልቲ። እሱ ሕጂ ፍልጠት ነይሩኒ ቁሩብ። ድሓር ግን ካብ ከተማ ስለ ዝተምሃርና ዋላ ኣብ ኣስመራ ንምጻእ ግን እቲ ታሪካስ ኣይትገድፎን ኢኻ። ሕጂ ሩባ ክሕጸብ ኢለ ከይድ እሞኒ ሕጂ ከምዚ ንሪኦ ዘለና ማሸላ ገለመለ ኣብኡ እትው ኢለ ርእይቶ በልኮስ መዓት ሓምሊ ግደ በሉ ርእየ። እዋይ፣ ቀለብ ብጥሜት ኢና መይና ማለት እዩ። ድራር የለ፣ ምሳሕ የለ፣ ክልተ ሰለስተ መዓልቲ ኮይኑ ቆቁሩ መጻኻ። ህዝቢ ከዓ ሽዑ ሓደ ነሃሰ እዚ ከባቢ ሲ ናይ ጥሜት እዩ ኣብ ህዝብና። እቲ ወቅቲ ሲ ናብቲ ቆልዑ ገጽካ ትኣትወሉ እቲ ቀደም ዝነበረ ወዲእኻስ እንደገና ኣበይካ ትኣቱ ዘለኻ ናብቲ ሓድሽ ኢኻ ትኣቱ። እዚ ህዝብና መሽኪናይ ደቁን ገለመሊን ኣብ መስከረም፣ ኣብ ነሃሰ ዘሎ መስከረም ክትኣቱ ሸዊት ከይጀመረ ከሎ ኩልና ኢና ንጥምኖ፣ እዚ ሓምሊ ተረኸብና ኢና ተዓባብያና። ንዐን ገዲፎም ነተን እንጌራ ሒዞም መጹ። ንዐን ሒዞም ኣበይ ነእትወን ሽዑ ንዐን ጥርቅም ጥርቅም ነብለን። ሓምሊ ሕጂ ገለ ሰለስተ ኣለዋ፣ ጓደብ ትበሃል ኣላ፣ ኣብ ቃኘው ኣላ ሕጂ፣ ከብዳ ታሪማ ነይራ ገለመለ። ሕጂ ንዐን ኢለ ንኣሽቱ ነይረን፣ መናጅስ ነይረን፣ ንዓና ይበላ ኢለ ኣብቲ ሓምሊ ወሲደ፣ ሓምሊ ምጽኤ፣ እንታይ ሽሙ ጌርና፣ ሓጺብና፣ ጠጢቕና፣ ኣብ ገርወኛ ዳጋንታ ኮፍ ኢላ፣ ከምዚኣ ኢኻ ትብል፣ ከምዚኣ ኢልካ ትቕድሚ ኢኻ ትም ትብል። ሕጂ እንታይ ደኣ ትገብር ይብለኒ ሓደ መርዓ መስርዕ ዳና። ሓምሊ እንዳ፣ እዚ ኣይትፈልጦን ኢኻ፣ እዚ ሓምሊ እዚ ገለ ኢለዮ። ሓምሊ ብዝሊና ገረወኛ፣ ነዚ ዓቢ ገረወኛ ናይ ኖርወይ ንብሎ። ኣብኡ ፈቕ፣ ፈቕ፣ ፈቕ ኣቢልና፣ ነዞም ቁሩብ ዝሃቡና እኽሊ ኣብኣ ከብድና ትርንቕ ነብሎም። ሽዑ ነቶም ሓንቲ ጋንታ፣ ኣታ፣ ንሕና ፓቸ እንዲና ሓዲርና ብሎ፣ ትድፋዕ ጌርና፣ እይ፣ ኢሎ። ሓምሊ እንዳ ከምዚ ገይሩ ዓንደ ላምጺ ገለ ኢሎ። ድሓር ኣታ እዛ ጋንታ ተማም ሓዲራ ገለ ኢሎም እቲ መራሕ ጋንታ። እዚ ዝብለካ ዝስዋእ ዘሎ። ይመጻኒ፣ ኣታ ዓንደ እንታይ ደኣ እዛ ጋንታ፣ እታ ድድሪድካያ ደኣ ከም ዝብሉ፣ ኣታ ንግሆ መምጹኒ ሰብ ስለ ደለ ኢለ። ከይደ ነታ ኣብታ ማሻላ ሪአዮም ነተን ሓምሊ። ሕጂ እዚ ሓይሊ ምልእቲ ነቲ ሓምሊ፣ እታ ግራውቲ ጸሂናሎም ነቶም ገባሮ። ዋ፣ እቶም ገሪሞም ሸው፣ ከመይ ጌርኩም እዛ ነዚ ከምዚ ጌርኩም በብሉና። እታ ኲናት ከይተጀመረት እየ መሊሰካ። ናብራ ሽግር ድብለካ ዘለኹም። በዚኣ ኮይና ኣነ ሽዑ ሰንኪለ ንድሕሪት ተመሊሰ። ካብኡ እቲ ታሪክ ከኣ ካሊእ እዩ ማለት እዩ። እንዳ ስንኩላን በጺሕና፣ ኣብ ጀላንቲ ኔርና። ካብ ጀላንቲ ከኣ ስንክልናና ጌርና ካልእ ንጥፈታት ኣብኡ እንዳ ኬድና ንኸይድ። እዚኣ እታ ታሪክ ናይ ዓዲ ያዕቆብ። ካልኣይ ሕጂ ምእንታን ክትተኣሳሰረልኩም፣ እታ ናይ ዓዲ ያዕቆብ ሕጂ ሓንቲ ቦጦ ነውላ ናይ ካልኦት መጺአነን ኣለዋ። ኣብቲ ወርሒ ሕዳር ንብሎ ወይ ካብቲ ዳሕረዋይ እታ ታንክታትን ገለን በዚኣ ድብለካ ዘለኹ ቦታ ንሳ እታ ከባድ ምዝላቕ። ከባድ ምዝላቕ። እዛ ድብለኩም ዘለኹ ቦታ እያ። እዛ ድብለኩም ዘለኹ ቦታ ንዋጋእ ኣላ፣ ተካል ዝሓደርና ኣላ፣ ንህቢ ዝነኸሱና፣ መንደገለመለ ባየን ጥሒነኖም ንብጾትና። ኣትየን እታ ድፋዕ ከኣ ፈሪሳ። ሽዑ እቲ ኲናት ቀጺሉ ንዒላ በረድ ገጹ ከይዱ። ብዘይካ እዞም ዝጠቐስካዮም ክልተ መራሕቲ ኣብኡ ተሰውኡ ገለ ግዜ ነዊሕ ኣሎ፣ ግን ተዘክሮ ተሎ ብኡ ክንዛዝም። እወ፣ ሕጂ ግርም እቲ፣ ከም ዝብለካ እቲ ኣቋውማ ከምዚ ቅድም ኢለ ዝገለጽኩልካ፣ እዞም ኩሎም መራሕቲ ሓይልታት፣ መራሕቲ ወልቶ ገለ መለ ክገልጸልካ ዝጸናሕኩ፣ ልክዕ ካብታ ተኽሊጥ ጀሚርና፣ እቶም ዝፈልጦምኒ ናይ ቀረባ መሳርሕተይ ዝነበሩ እዮም መጺኦም። እቲ ብዚ ዝመጽእ ሕጂ ኣብቲ ባጽዕ ስለ ዝጎደልና፣ ከምዛ ዝብለካ ዘሎ ውሕደት ተሪፍና፣ ነተን ዝሃቡና ሓይሊ ሰብ ጥራሕ ኢና ንውድብ ነርና። እቲ ኲናት ሽዑ ቀልጢፉ እዩ ድቕልጥፈካ። እወ፣ ሌላሲ ኣይተገብረን። ንባዕሉ ወዲ ክፍላይ ዝበሃል ነይሩ ኮማንዶስ። ሕጂ ሓንቲ ክነግረካ፣ ምስ ኣብ ሰውራ ክሳብ ክንደይ ሕጂ ተሪፍካ ዘስምዓካ ክልተ ነገር ክነግረካ፣ ሓጸርቲ እየን ደሓን። ኣብ ባጽዕ ከለና ኣብታ እግሪ በለና፣ ሓደ ወዲ የማነ ንበሎ ሽኮር ዝኾነ መንእሰይ መድፋዕጂ፣ ተመርዕዩ ኣብ ኳዜንሲ፣ ኣታ ዓንደ ደይሰደኒ ግዳ ሓደ ቆልዓ ተትረፍና ብለኒ። ዋ፣ ሕጂ ኣነ ከኣ ንሓሊበይ ደኒ ኮይኘ መስለኒ ነይሮም ሓለፍተይ፣ ኣታ ከምዚ ኣሎ እሞ ንሰዶ፣ ዋ፣ ሽዑ ኸ ተጠንቂቐ እያ ደላ፣ እታ ናይ ባጽዕ ብለካ ዘሎ። ሽዑ ስማዕ እንዶ ወዲ መልኣከ፣ ወዲ ሙን፣ ወዲ ሙን ክነግረካ፣ እዚኣ እሞ ነፍሽለን ክሰደካ ኢለ። ደሓን ሃርያ፣ ዋ፣ እዚኣ እንድሕር ቀሪባ እንታይ ኣብሲልና፣ ኣይ ናይ ሰበይትን ቆልዓን ከ እንተረኣይና ይብለኒ። እመነኒ ግን ክሰደካ ይብሎ። ክልተ እጓሩ ኣብኡ ተቖሪጹ ስውእ። ኣብታ ከምዚኣ ምሸት ተዘራሪብናስ፣ ጽባሕ ደሓን እዛ ኲናት እሞ ትሕለፍ ክብሎ ከለኹም፣ ኣብኣ ተሰዊኡ። ደሓር ከምዚኣ ኢልና እናመጻና እቲ መራሕ መስርዕ ባላ፣ ወዲ ክፍላይ ንብሎ፣ ኣብዚኣ ኮንደባ ክንበጽሕ ከለናስ ዓንደ ብለኒ። ሕጂ እቲ ቆልዓ እዩ ዝብለኒ፣ ኮማንዶስ እዩ። ኣንታ መራሕ ጋንታኻ ከሎስ ኣታ ቆልዓ ትብሎ፣ ኣታ ዘይዞም ተማሂሮም እዮም እምበሪ፣ እንታይ ልዕሌና ኮይኖም ኢሎም ጭርቃ እንዳጨረካ እንታይ። ሕጂ መራሕ ጋንታ ከሎ ኣታ ቆልዓ እዩ ዝብለኒ፣ ጽባሕ ሕጂ ኣብታ ኮንደባ ክንበጽሕ ከለና፣ ብቻ መዓልቲ ዘብዘብ ክንብል ከለና፣ ጋብር ድዩ ገለ ነይሩ፣ ሰብ ኣብ ገዝኡ ዝበዓል። ሕጂ ዓንደ ሎሚ ክሲ ከምዚኣ በዓል እያ፣ ብገዝኦም ኢና ንሓልፍ ዘለና። ንዓ ትረፍ ብሎ ፍጹም። ዋ፣ ኣታ በጃኻ ኢለካ፣ ሕጂ ኸይና መዓስ ረዳት ንኸይድ ኣለና ኮይና። ቦታና ከይመሲልና ኢና ንጎይ ዘለና እምበሪ፣ ኲናት የለ፣ ገለ የለ። ንህርካ እንዳ ኣነ እኳ ምሳኻ እየ ንስኻ ንመራሕ ጋንታ ኣለኻ፣ ንስኻ መራሕ መስርዕ ኣለኻ። ሓዲርካ ክልተ መዓልቲ ውዒልካ ኣበይ ከም ዝኾነ በዚ ዓዲ ያዕቆብ ከባቢ ወይ ድኸውን ንኸዶ ዘለና ጫፍ ኣብኣ ምጻና ኣርክበና ብሎ። ኣይከይድን ኢሉ ቦታ ይርእየ መስርዐይ ኣትሒዘ እየ ዝምለስ ይብለኒ። ጽባሕ ከርክበሎም እየ እዚኦም ይብለኒ። ኣብኣ ከይዱ እታ ቀዳመይቲ ለይቲ ዝገበርና ኲናት ተሰዊኡ። ሕጂ እዚ ሲ ታሪኽ እዩ ብዛዕባ እታ ሃገር። ደቁ ሰለስተ ድዮም ኣርባዕተ እዮም ዘለዎ። ሕጂ እሞ ሕሰቡ ኩላህና ወሊድና ገለ ረስኒ እንተሓመመ ከማን ንሻቐል። ሕጂ ብኡ እንዳሓለፈ ከሎ ደቁ በዓል እንዳተገብረ ከሎ ኣብቲ ገዝኡ ከይርእይዎ ነዛ ነጸልኡ ሽፍን ኣቢሉ ነታ ዓዲ ስንጥቕ ኣቢልና ሕለፍ ልምድ ተበሉ። እዞም ክልተ ሕጂ እቲ ኲናት እዩ ከምኡ ገይርዎም፣ ግን ኣብ ሕልናኻ እንታይ ይፈጥረልካ? ከምኣ ኮይኖም እንተዝኾኑ ነይሮም ሲ ብኻ ከይዶም። እወ፣ ብኻም ሲ በጺሖም። ብኻም ከኣ እቲ ሓደ ቆልዓ ከማን በታ ትምኒቱ ረኺቡ እቲ ዝኸውን ትብል። ሕጂ ታሪኽ ሲ መሪር ነይሩ። በዚኣ ታሪኽ ሕጽር ዝበለት እያ። የቐንየለይ ዓንደ፣ ካልእ ግዜ ሰፊሕ ብፍላይ ካብቲ ታሪኽ ህይወትካ፣ ኣብቲ ገድላዊ ህይወትካ ብዙሕ ክንዘራረብ ኢና። ንሕጂ ብዚ ኸኣ ኣኽለና እዩ። ኣብዚ መጺኻ ኣብዚ ታሪኻዊ ጅግንነት ዝተፈጸመሉ ድፋዓት ብዙሓት ተጋደልቲ ናይ ክልቲኡ ውድባት፣ ናይ ተጋድሎ ሓርነት ኤርትራን ናይ ህዝባዊ ግንባርን ኣብዚ በጃ ዝወደቑሉን ንጸላኢ ዘርገፉሉን መጺኻ ነዚ መብርሂ ስለ ዝሃብካኒ ብስመይ ብስም ተኸታተልቲ ኣዝየ ደመስግነካ። ክብረት ሃበለይ። ካልእ ግዜ ሰፊሕ ኣብ ታሪኽ ህይወትካ ዘዘንቱ ክንገብር ኢና። የቐንየለይ። ፈለማ ምሉእ ስም መን ክብል፣ ኣበይ ትነብር? ኣነ ተስፋሃንስ ህብተዝጊ፣ ኣብዚኣ ዓዲ ሃንስ እየ ትነብር። ኣቦይ ተስፋሃንስ፣ መዓስ ተወሊድካ? ክንደይ ይኸውን ዕድሜኻ? 72። ኣብዚ ዘለናዮ ቦታ ከባቢ ናይ ዓዲ ገብሩ፣ ከምኡ እውን ከባቢ መቐርካ፣ ኩሉ እዚ ሸውዓተ ዓንሰባ ዝበሃል ኣብኡ ኢና ዘለና እሞ፣ ኣብዚ ኸኣ ከቢድ ኲናት እዩ ዝካየድ ነይሩ፣ ብፍላይ ኣብ 74፣ 75፣ ብድሕሪኡ እውን ኣብ ዝቐጸለ እቲ መፋርቕ ሰብዓታት። እስከ እንታይ ትዝክር? ወቲ ኣነ ዝዝክሮ ኣብዚ፣ ካብ ቀዳማይ ኲናት ክካየድ ነይሩ። ካብዚ ክካየድ ከሎ ብግዜ ጀብሃ ኣብዚ ዘለናዮ ቦታ፣ ሓውሲ ንኣሽቱ ኮይንና ዓጠቕናን ሲዑ ሴፍ ሒዝና ብቑረጼን እምባየ ዝበሃል በየነ በራኺ ዝበሃል በዚ ኣብ በዓል ዓዲ ገብሩ መጺኡ እዚ ኣብ ጸኒሕና ኮፍ ኢሉ፣ ዋእ ክትቅተሉ ንዑ ደኣ ኣይፋልኩም ኢሉ ኣሊና። ካብዚ ብዙሕ ኲናት እዩ ተገይሩ። ኣብዚ፣ መሬጋይ ዝበሃል ኣብዚ ነይሩ፣ ንኣብዚኣ ዓዲ ገብሩ ኲናት ገይሩ፣ ኣብዛ ዒላ በርበረ ብዙሕ ፍጻሜ ተፈጺሙ። እቲ ክስታይ እኳ ከብሎ ዘይክእል ውግኣት ብብዙሓት ኣብዚ ከይዶም፣ ኣብዚ ገዛና መደበር ናይቶም ድለዓሉን እንዳ ስንቅን ስለ ዝነበረ ሰብ ሒዝዎ ዝመጽእ ካብኡ የብል ነይሩ። ከምዚ ኢሉ ይካየድ ነይሩ። ሕጂ ኣብዚ እቲ ኲናት ምስ ተገብረ፣ እዚኦም ዘልሓጥሓጥ እንዳበሉ ኣብዚኣ ይቕንዩ ሸውዓተ መዓልቲ ሸሞንተ መዓልቲ ብዛ ድፋዕ፣ ዒላ በርበረ ንብላ ብዙሕ ገረብ እዩ ነይርዋ። ድፋዕ ኣይነበሮምኒ። ኣጥቂዖም ክኸዱ ነይሮም። ኣብዚ ክኸውን ከሎ ነዚ ቦታና ንሕና ሓዲግናዮ ኣይከድናን። ኣብዚ ኣይና ተወሊድና፣ ኣብ ኣይናታ ቦታ ንዝመጸ ግን ኣብኣ ኮይንና ንቕበል፣ ንድራዕ ነይርና ማለት እዩ። ደርጊ እተመጸ በዚ ምርሖ ኢሉ ወስደና፣ ስጋዕ ዓድታት ንበጽሕ። ኣብኡ ምስ በጻሕና እውን ነቦይስ ከምኡ ኢሎም ምስ ወሰድዎስ ንቕተሎ ኢሎም። ሓደ ብሩኽ ሰብ ረኺቡ ግን፣ "ዋ፣ እንታይ ገርኩም መስኪን ሰብኣይ ዝመስል ናይ ቤተክርስትያን" ኢሉ ኣድሒንዎ ተመሊሹ ንገዝኡ። ኣብዚኣ ትሪኣ ዘለኻ ደንበ ዓኹራት ትበሃል ናይ ዓዲ ሓንስ። እዘን ዓድታት ጠፊአን እየን ብደርግ፣ ብፍላይ ከኣ ሓያሎ ከባቢታት፣ ዓድታት ናይዚ ከባቢ ሃዳሞአን ነዲዱ እዩ፣ መረባብዐን ከምኡ ነዲዱ፣ እኽለን ተዘሚቱ፣ ገሊኡ ተቓጺሉ፣ ህዝቢ ዳርጋ ብጅምላ እዩ ዝሃድም ነይሩ እሞ፣ እስከ እንታይ ትዝክር? ኣብዚ ዝዝክሮ ቀዳምነት ካብቲ ሓዊ ምንዳድ፣ ንሕና እንዳ ማይራም ንበሃል ኢና ነዲድና። ኣቦይ ኣብኡ ጸኒሑ፣ እኽሊ ነዲዱ፣ መጉእ እኳ መጉእ ዋላ ኣብቲ ጎደፍ ተጸንሖም ደፊኦም ኣብቲ ሓዊ እትዮም ኣንዲዶም ንእኽሊ እንዳፈተሹ እኽሊ ዘለዎ ሓዊ እንዳእተዉ ዓዲ ወርሒ ሰብ ነዲዱ፣ መቐርካ ነዲዱ። እንዳ ብላታ ስዋህቱ ዝበሃል ካብቶም ናይ ደቂ ሸሓይ ቦታ ከዓ ኣብዚኣ ዓኹራት ደርፈድናያ ናይ ዕዳጋ ከባቢ ዕዳጋ ከዓ ንበይና ከዓ ንሳ ነዲዳ ካብቲ ናይ መቐርካ ንበይኖም እዚኦም ነዲዶም። ብዙሕ ይዝክሮ እዚ ነገራት እዚ፣ ብዙሕ ግፍዒ ዝተፈጸመልና ነገራት እዩ እዚ ቦታ እዚ። ካልእ እንታይ ትዝክር? ካልእ፣ ድሕሪኡ ግዜ ምስ ነበረ ኣብዚ ዘለናዮ ቦታ፣ ኣብዚ ህዝባዊ ግንባር ዝመፀትሉ ኣብ ዓድና ዓሪዶም ከለዉ ንሕና ኣብዚ ደንበ ከለና ኣብ ዕርና ክሓርዱ መፅዒን ገይሮም ኣብዚ ሳዕሪ እዚ ዘለናዮ ክበልዑ ምስ መፁ፣ ኣብ ዕርና ክሓርዱ ምስ መፅዎም ነቶም ኣብ ዕር ምስ ኣሰርዎም ወደይ ነይሩ ንወዲ ሓወይ ኣብ ዕርና እዮም ኢሎም እንተመፅዎም ባይርዉ ዝበሃል፣ ወዲ ገብራዩ፣ ገብረ ህይወት ዘርእዝጊ። ሕጂ እቲ ወደይ ኣምሓርኛ ስለ ዝኽእል ኣብዛ ገዛ ናይ ጨርሒ ተኽሉ ንብላ እዛ እንዳ ማዕዶና ዘላ ካብኣ ግራት እንዳ ሻገረ እንትን ዝበሃሉ ካብኣ መፂኦም ፈትውዎ ነይሮም ነቲ ቆልዓ። ወገኔ ነው፣ ወገኔ ነው እንተበሎም ነቶም ሰባት ሓዲጎሞም፣ እቶም ኣእዱግ፣ እቶም ኣብዑር ካብዚኣ ነፊጮም፣ እዚ ዝረኣየና ዘሎ ቀላሚጦስ ብታሕቲ፣ ኔው ታሕቲ ዝረኣየና ዘሎ ናብኡ ከይዶም ኣመለጡና ክብሉ ነቲ ቆልዓ ብሕማቕ ጠሚቶሞ። እዚ ግፍዕታት እዚ ሓሊፉ፣ ካብኡ ሓሊፉ ብዙሕ ግፍዒ ኢና ንሕልፍ ነይርና። ኣብዚ ነፈርቲ መፂአን ተጋደልቲ ኩሉ ሰዓብ ዘለዎ እዮም ዘብፅሕዎም። ካብ መቐርካ ጎዮም ዋላ ካብ ደቂ ሸሓይ ጎዮም ኣብዚ ምስ በፅሑ ከዓ ኣብዚ ገዛይ ጥራሕ ኣነ ከለኹ ሲ 19 ሰባት ነፋሪት መፅያ ናብኡ ከትኪ ሃሪማቶም። እዛ ገዛ ትረኣየና ዘላ እንዳ ተኹል ተስፋ ዝግንብላ ከዓ ነዲኡ፣ ገዛ ወዲቕዋ። ሕጂ ከም በዓል ነልዕሎ። እቶም ሰባት ዘድሓኑ ከም በዓል ነልዕሎ ጥቅምቲ ግዜ እዩ ነይሩ። ኣብዚ ግዜ እዚ ከም በዓል ነልዕሎ ኣለና ማለት እዩ። ስላሴ ጥቅምቲ እዩ ነይሩ። ሕጂ ከዓ እዚ ኩሉ ቦታታት ካብዚ ተፈፂሙ ንሕና ኣብዚ ዘሕለፍናዮ ከዓ ኣብዚ ግዜ ናይ ድፋዓት ዝረኣየና ዘሎ እዚ ኩሉ እዚ ከዓ ኣብ ዑር ጎቲትና፣ ሓፀዊን ካብዚ መገዲ ባቡር ናይ ደም ሰብኣይ ኣምፂእና ከዓ ኣብዚ ኩሉ ድፋዓት እዚ ንሰርሕ ነርና ማለት እዩ። ነብፅሕ ነርና፣ እቶም ተጋደልቲ ነቀበሎም ንሕግዞም ነርና። እዚ ቅድሜና እዚ ኣብ ግዜ ሻዕብያ ማለት እዩ። ድፋዕ ቀጢን ንብላ እናሃለ ካብዛ ቅድሜና ኣብዚኣ ብዙሓት ሕሙማት ደቅስዋ ዝነበሩ ካብኣ መፂኡ መዓር ወስድ፣ ጠስሚ ወስድ ካብዚ ገዛና ዝኾነ ነገር ሃቡኒ ክሕኑኽ እየ እንዳበለ ፀባን እንዳወሰደ ከዓ ይሕኑኽ ነይሩ። ኣብዚ በዓል ጓል በርሄ ትበሃል ሓላፊት ነይራ ኣብዚ። ንሳ ኣብዚ ገዛና ብዙሕ ገይሮም እንዳተኣላለዩ ከምዚ ነይሮም ኣብቲ ጉዳይ ማለት እዩ። ዝድፋዕ ተኣሲሩ ከሎ እዚ። እምበኣር ክሳብ ሕጂ ኣብ ቪስታ ኤርትራ ኢና ዘለና። እዚኣ ከዓ ድፋዕ ናይ ጦር ሰራዊት ነበረት ቦታ እያ። ንዓይ ቁስሊ እየ ዝብሎ፣ ምክንያቱ እቲ ድፋዕ ክሳብ ሕጂ ኣልግሰን ኣሎ። ምስኡ ዝኸይድ ሓደገኛ ዝኾነ ናይ ኣፅዋርን ኣብዚታት ኣሎ ዘይተፈንጀረ። ኣብዚኣ ኮይኖም ከበሳ ከምዛ ትሪእዋ ዘለኹ ቆፃፅርዋ ነይሮም። ዓዲ ገብሩ እኒሃልኩም፣ ዓዲ ተኽላይ ድሕርያ፣ እምብርቲ እምባ ተቐራራ ኢና ኣሎ። ቀፂልና ሊባን፣ ቀፂልና ከዓ ንኺድ ጋሽ ባርካ ዝሪኦ ዘለና እዩ። በዚ ዒን እዚኣ እታ ናይ ንግድ መገዲ ዝነበረት እያ፣ ትሬድ ሩት ማለት እዩ። ሕጂ ቀፂልካ ኣብዚ ኮንካ ማርካ ደቂ ዳሽም፣ ላዕለዋይ ደቂ ሸሓይ፣ ኢደልባ፣ ዓዲ ኣቶ፣ ዝባን ነርኩም፣ ሳንሸወር፣ ደም ሰባይ፣ ክሳብ ዓዲ ቢደል ኣብዚ ኮንካ ትሪኣ ኢኻ። በዚ ከዓ ነርኩም፣ እዚ ከዓ ሓሮም ዝበሃል መሬት ሰዓት ዘጋ፣ እዚ ቀላሚጦስ ትሪእዎ ዘለኹም መጓሰ ኢና ነበረ እዩ። ክቡራትን ክቡራንን ተኸታተልትና፣ ካብ መፋርቕ ሰብዓታት ጀሚሩ ንከተማ ኣስመራን ከባቢኣን ካብ ወራሪ መግዛእታዊ ሓይሊ ስርዓት ደርግ ንምሕግሓግ ኣብ ዝካየድ ዝነበረ ሓርነታዊ ቃልሲ ናይ ክልቲኣተን ውድባት ኤርትራ ዘተኮረ ካልኣይ ክፋል ትሕዝቶና ኣብዚ ፈጺምናዮ ኣለና። ሳልሳይን ናይ መወዳእታን ክፋሉ ድሕሪ ቁሩብ መዓልታት ከነቕርበልኩም ኢና። ዘለኣለማዊ ዝኽሪ ነቶም በጃ ኤርትራ ዝሓለፉ ሰማእታትና ይኹን። ዓወት ንሓፋሽ!